ወእግዚአብሔር አመንጎ አማልኽቲ ከማኻ ዝበለ መን እዩ ብምስጋና እተፈራህካ ገባር ተአምራት ብቅድስናኸ ከማኻ ዝኸበረ መን እዩ አነ እግዚአብሔር አምላክኩም እዩ እሞ ተቀደሱ አነ ቅዱስ እዩ እሞ ቅዱሳት ኩኑ አብ ምድር ብዝብወሳወስ ኩሉ ለመምታ ነፍሳትኩም አይተርክሱ አምላክኩም ክኸውን ኢለ ካብ ምድር ግብጽ ዘደየብኩም አነ እግዚአብሔር እየ አነ ቅዱስ እዩ እሞ ቅዱሳት ኩኑ ንብዘሎ አኼባ ደቂ እስራኤል ተዛረብ በሎም ድማ አነ እግዚአብሔር አምላክኩም ቅዱስ እዩ እሞ ንስኻትኩም ከኣ ቅዱሳን ኩኑ አነ እግዚአብሔር አምላክኩም እየ ስለዚ ንስኻትኩም ተቀደሱ ቅዱሳት ድማ ኩኑ ብጀካኻ ካልእ የልቦን እሞ ከም እግዚአብሔር ዝበለ ቅዱስ የልቦን ከም አምላኽና ዝበለ ከውሑ ከዓ የልቦን ንእግዚአብሔር ናይ ስሙ ክብረት ሃብዎ መባ አቅርቡ ኣብ ቅድሚ ገጽውን ምጹ ንእግዚአብሔር ብቅዱስ አልባሳት ስገዱሉ ምስቶም ህዝቢ ምስተማኸረ ከዓ ንእግዚአብሔር ዝዝምሩ ንቅዱሳት አልባስ ለቢሶም ኣብ ቅድሚ ሰራዊት ክወጹ ከለዉ ዘመስግንዎን ሰባት አቆመ ንሳቶም ከዓ ከምዚ ክብሉ እዮም ምሕረቱን ዘለዓለም እዩ እሞ ንእግዚአብሔር አመስግንዎ ንቅቡእ እግዚአብሔር ከም ዘድሕኖ ሕጂ ፈለጥኩ ብናይ እታይ የማነይቲ ሓይሊ ምድሓን ካብ ቅዱስ ሰማዩ ኺመልሰሉ እዩ ንእግዚአብሔር እቲ ንስሙ ዝግብኦ ክብሪ ሃብዎ ንእግዚአብሔር ብገጽ ቅድስና ስገዱሉ አምላኽ ኣብ አሕዛብ ነጊሱ አምላኽ ኣብ ተቀድስ ሱፋኑ ይቕመጥ ምስክራት ከአዝዩ እሙን እዩ ጎይታዬ ንቤትካስ ንዘለዓለም ቅድስና ይግባእ ንእግዚአብሔር ብቅዱስ ክብረት ስገዱ ኩልኺ ምድሪ ኣብ ቅድሚኡ አንቀጥቅጢ ንእግዚአብሔር አምላኽና ልዕል አብልዎ እግዚአብሔር አምላኽና ቅዱስ እዩ እሞ ኣብ ቅዱስ ከረኑውን ስገዱ እቲ ሓደ ከዓ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብክብሩ መልያ ኣላ ኢሉ ኣድሃየ መገዲ ጽርግያ ኣብ ኣኽትከውን እያ ቅድስቲ መገዲ ክትበሃል እያ ርኹስ ዘበለ ኣይክሓልፋን እዩ ንኣታቶም ጥራይ እያ እቲ በኣ ዝኸይድ ዓሻዕ እኳ እንተኾነ ኣይክጋገን እዩ ነቲ ኣብ ህዝብታት ዝረኸሰ ኣብ ማእከሎም ዘርከስኩምዎ ዓብዩ ስመይ ክቅድሶ እየ ኣብ ቅድሚ ዒንቶም ኣባኻትኩም ምስ ተቐደስኩ ከዓ እቶም ህዝብታት ኣነ እግዚአብሔር ምዃነይ ክፈልጡ እዮም ይብል እግዚአብሔር አምላኽ በዚ ከምዚ ኣነ ግርማውን ቅዱስን ምዃነይ ክገሃድ ኣብ ቅድሚ ዓይኒ ብዙሓት ህዝብታት ከዓ ባዕለይ ከፍልጥ እየ ንሳቶምን ኣነ እግዚአብሔር ምዃነይ ክፈልጡ እዮም በታ መዓልቲ እቲኣ ኣብ ቃጽል ኣፍራስ ቅዱስ ንእግዚአብሔር ዝብል ክጽሓፍ እዩ እቲ ኣብ ቤት እግዚአብሔር ዘሎ ድስታትን ከምቲ ኣብ ቅድመ መሰውእ ዘሎ ሒላባት ክኸውን እዩ ብቅድስናን ብጽድቅን بكل علتنا أب قدميو
ካብ ኢድ ጸላእትና ድሒና ብዘይ ፍርሃት ከነምልኾ ኢና በታ ሓቂ ቀድሶም ቃልካ ሓቂ እዩ ንሱ ኢየሱስ ክርስቶስ ጎይታና ካብ ሞታት ብምትንስኡ መንፈስ ቅዱስና ወዲ ኣምላኽ ምዃኑ ብሓይሊ ተጋህደ ስለ ድኻም ስጋኹም ብኣዘራርባ ሰብ እዛረብ ኣለኹ ከምቲ ንርኽሰትን ግፍዕን ናብ መፍራስ ሕጊ ኣካላትኩም ንባርነት ዝወፍኹም ከምኡ ድማ ሕጂ ንጽድቅ ናብ ቅድስና ክግዛእ ኣካላትኩም ወፍዩ ዓስቢ ሓጢኣት ሲሞት እዩ ውህበት ጸጋ ኣምላኽና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጂ ግና ካብ ሓጢኣት ሓራ ስለ ዝወጻእኩም ንኣምላኽ እውን ስለ ተገዛእኩምዎ ፍሬኹም ንቅድስና ኮይኑ ኣሎ መወዳእታ ኸኣ ናይ ዘለዓለም ህይወት እዩ እምበኣርሲ እቲ ሕጊ ቅዱስ እዩ እቲ ትእዛዝ እውን ቅዱስን ጻድቕን ሰናይን እዩ እምበኣርሲ ኣሕዋተየ ንስጋኹም ሕያውን ቅዱስን ንኣምላኽ ባህዘብልን መስዋዕት ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ግና እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎም እንት ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቅዳስን ምድሓንን ዝኮነና ክርስቶስ ኢየሱስ ኢኹም ቤተ መቅደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውንዶ ኣይትፈልጡን ኢኹም ሓደ እኳ ነታ ቤተ መቅደስ ኣምላኽ እንተ ኣማሰነ ኣምላኽ ከማስኖ እዩ ቤተ መቅደስ ኣምላኽ ቅድስ እያ እዛ ቤተ መቅደስ እዚኣውን ንስኻትኩም ኢኹም ንመቅደስ ኣምላኽ ከምስ ጣዖታት እንታይ ስምምዕ ኣለዎ ኣምላኽ ኣባታቶም ክነብር ኣባታቶም እውን ክመላለስ እየ ኣነ ኣምላኾም ክኸውን እየ ንሳቶም እውን ህዝበይ ክኾኑ እዮም ከም ዝበለ ንሕና ቤተ መቅደስ ሕያው ኣምላኽ ኢና ስለዚ ካብ ማእከሎም ውጹን ተፈልዩን ርኹስ ኣይትተንኪዩን ኣነ እውን ክቕበለኩም እየ ይብል እግዚአብሔር እምበኣር ከኣቱም ፍቁራተይ እዚ ተስፋታት እዚ ካብ ዝህልወናስ ብፍርሃት ኣምላኽ ቅድስና እናመልኣና ካብቲ ስጋን መንፈስን ዘይርክስ ዘበለ ኩሉ ርእስና ነንጽህ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓርየና እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ ክርስቶስ ብቃሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቁማ ኢሉ ርእሱ በጃኣ ሃበ ካብቲ ሰማዕኩሞ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከየ ወንጌል ኣነ ጳውሎስ ዘገልጋሊኡ ከይተነቃነቕኩም ተሰሪትኩም እንደሊልኩምን ብእምነት እንተጸናዕኩምሲ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቁመኩም ሕጂ ብሰብነት ስጋኡ ብሞቱ ገይሩ ዓረቐኩም እምበኣርሲ ከም ሕሩያት ኣምላኽን ቅዱሳንን ፍቁራትን ኮይንኩም ምሕረት ልቢ ለውሃት ትሕትና ዓቕሊ ትዕግስቲ ልበሱ
بتمصات ጎይታና ኢየሱስ ምስ ኩሎም ቅዱሳኑ ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቅድስና ከም እትርከቡ ልብኹም እንት ክጸንዕ ከምቲ ንሕና ንኣኻትኩም እንፍቅረኩም ዘሎና እግዚአብሔር ንሓድሕድኩምን ንኹሉ ሰብን ፍቅሪ ይወስኽኩምን የብዛሓልኩምን ፍቃድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቁ እሞ ከምቶም ንኣምላኽ ዘይፈልጡ ኣሕዛብ ብፍትወት ትምኒት ዘይኮነስ ነፍስ ወከፍኩም ንሰበይቲ ክዳኑ ብቅድስናን ክብርን ምሕላይ ክፈልጥ እዚ ፍቃድ ኣምላኽ እዩ ኣምላኽ ስንቅድስና እምበር ንርክሰት ኣይጸውዓናን እሞ እግዚአብሔር ብኹሉ እዚ ነገር እዚ ሕነ ዝፈድ ስለ ዝኾነ ንሕናውን ቀደም ከም ዝበልናኩምን ዝመስከርናልኩምን ሓደ እኳ ንሓው በዚ ነገር እዚ ኣይናሽዎን ኣይበለጸሉን ኣምላኽ ብፍቃድ ርእሱን በቲ ክርስቶስ ኢየሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና ብቅዱስ ጽዋዓውን ጸዋዓና እምበር ብግብርና ኣይኮነን ንስኻ ግና ካብ እንመን ከም ተማሃርካ ፈሊጥካ ነተን ካብ ቁልዕነትካ ጀሚርካ በእምነት በክርስቶስ ኢየሱስ ንምድሓን ከለብ ማኻዝ ኽእላ ቅዱሳት ጽሑፋት ፈሊጥካ በቲ ተማሃርካዮን ተርዳእካዮን ጽናዕ ስለዚ ኸኣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ ናብቲ ነቲ ዝሾመ እሙን ዝኾነ ኢየሱስ ናይ ምእማንና ሐዋርያን ሊቀ ካህናትን ኣቕልቡ እቲ ኣቶምሲ ንቁሩብ መዓልቲ ከም ተራእዮም ገይሮም ቀጽዑና ንሱ ግና ካብ ቅድስናኡ ምእንቲ ክንማቐሊሉ ንጥቕምና እዩ ዝቐጽዓና ብዘይ ቅድስና ሓደ እኳን እግዚአብሔር ኣይክርዮን እዩ እሞ ንቅድስና ንሰላም ምስ ኩሉ ሰብውን ሰዓብወን ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩምን ብኹሉ ንብረትኩም ቅዱሳት ኩኑ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ጽውዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም ደጊም እዚ ሁሉ ዝፈላለ ካብ ኮነ ስዲኡ ሰማያት ብሓዊ መኺኹ ዝፈላለየሉ ፍጥረት ሰማያት ብረስኒ ዝመከሉ ነቲ ምጽኣት መዓልቲ ኣምላኽ እናተጸቢኹምዎን እናኣቀላጠፍኩምዎን ብቅዱስ ንብረትን ብፍርሃት እግዚአብሔርን ከመይ ዝበሉ ክትኮኑ እዩ ዝግባኣኩም ኣታ ሁሉ እትኽእል እግዚአብሔር ኣምላኽ ግብርኻ ዓብይን ግሩምን እዩ ኣታ ንጉስ ኣሕዛብ መገድኻ ጽድቅን ሓቅን እዩ ንስኻ በይንኻ ኢኻ ቅዱስ እሞ ቦ እግዚአብሔር ዘይፈርሃካን ንስምካ ዘይኽብርን ከመን ኣሎ እቲ ቁኑዕ ፍርድኻ ተጋሂዱ እዩ እሞ ስለዚ ኩሎም ኣሕዛብ ኪመጹ ኣብ ቅድሜኻውን ክሰግዱ እዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸልን ዘመሩ ኣብቲ ቀዳማይ ትንሣኤ ዕድር ዘለዎ ብጽኡን ቅዱስን እዩ ናይ ኣምላኽን ናይ ክርስቶስን ካህናት ክኾኑ ምስኡን 1000 ዓመት ኪነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሉን እቲ ገፋዕ ኣዝዩ ይግፋዕ እቲ ርኹስ ኣዝዩ ይርከስ እቲ ጻድቕ ኣዝዩ ጽድቂ ይግበር እቲ ቅዱስን ኣዝዩ ይቀደስ በለኒ